በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ናይ ልዋም ዩቲዩብ ቻናል ተኸታተልቲ ክብራት ኣሕዋተይ ከመይ ጽኒሕኩም ሰላምታኩም ብዙሕ ትረፍ ይበለልና እናበልኩ ለማዓልቲ ሒዝናልኩም ዝመጻና ገዳም መኾነ ህይወት ጵራቅሊጦስ ዝብል ነው خبلكم ጻድቃን ወሰማት ካብ ዓዲግራት ፋጺ ዘላምበሳ ብዘወስድ ጽርግያ እንዳ ሚካኤል ቀርሰበር ምስ በጻሕና ንኣንፈት ምዕራብ ኣብ ጫፍ እምባ ናብዝተሃነጹ ጥንቲ ገዳማት ደብረ ዳሞ ደብረ ዘይቲ ማርያምን እምባ ተኽላ ሚካኤልን ብዘወስድ ጽርግያ 22 ኪሎ ሜትር ርሕቀቱ ኣብ ዞባ ምብራቅ ወረዳ ጎላ መኸዳ ጣብያ ክሳድ ማዕተብ ቁሸት ዓድቕ ሓርሲ ፍሉይ ቦታ ጵራቅሊጦስ ዝርከብ ካብ 4985 ዓ.ም ጀሚሩ መስዋዕተ ኦሪት ዝፈጸሙሉ ኣብ መላእ ሃገረ ብሹም ጵራቅሊጦስ ባህታዊ ገዳም ኣብ ዞባ ምብራቅ ወረዳ ሽምን ጎሎ መኸዳን ካብ ዝርከቡ ጥንተ ገዳማት ዝበዝሑ ንዋያተ ቅዱሳን ካህናትን ዲያቆናትን ተምሃሮን ዝርከብሉ መጋቤ ደብረ ዳሞ ዝኾነ ካብ ትሕዝትኡ ዘይተላለየ ገዳም እዩ። ናይዚ ገዳም ዓመታዊ ክብረ በዓል ሰነ 477 ቅዱሳን ጻድቃንን ካብ ኢየሩሳሌም ጥብርያዶስ ሕግልያዶር ብዝበሃል ከሓዲ ንጉስ እናተሳደዱ ባሕረ ኤርትሪያ ተሳጊሮም ብጉንዳ ጉንዶ ሳዕሲዕ ማይ መሳኑ አፈዳዴ ማይጨው መገናይ ዝባሃሉ ቦታታት እናዓረፉ ብዙሕ ተአምርና ሰርሑ ጨው እናተመገቡ ጸውስኔ ቆሞ ቅዱስ ገብርኤል ብኽንፉ እናሐለዎም 4 ሰነ 391 ዓመተ ምህረት ናብታ ክቡር ሰማዕትነት ዝኻፈሉላ ንኽሪእዎ ዝተመነዩላ ገዳም ጵራቅሊጦስ በጽሑ። ፍቓድ ኣምላኽ ኮይኑ ድማ ኣብታ ጥንቲ ገዳም ምስ በጽሑ 4 ሰነ 391 ዓ.ም እቲ ንጉስ ኣርኪቡ ክሳዶም ንሰይፊ ሂቦም ሰማዕትነት ተቐበሉ። ብዙሕ ነባርን ኣማንን እውን ሓቢሩ ሰማዕትነት ተቐበለ። ታሪኾም ክዝከር ንምስክርነት መራሒ ህይወትን ፈለገ ሰናይን ዝበሃሉ ክልተ ኣቕሽትን ይመጹ መብርሃን ዝስሙ ሓደ ዘቕናይን ኣብ ናይቲ ገዳም ቀመር ብተዓምር ተሪፎም እንተረአዩ ከምዚ ናይ ዓሚ ካብ በዝሒ እቶም ሰማዕታት ዝተለዓለ ብመቀባሮም ጨኒቕዎም ናፈጣሪ ጸለዩ። ቅዱስ ገብርኤል ተገሊጹ 3 ግዜ ኺዳን ከብጽሑ ኣዘዞም። ሓደ ኺዳን ምስ ኣብጽሑ በቲ ናይ ጵራቅሊጦስ ዝከበረሉ ዕለት ብ18 ሜትሮ ዝገፍሓቱ ጥልቀቱ ዘይፍለጥ መቃብር ከውሒ ኣብ ክልተ ሰንጠቕሎም። ካልኣይ ኪዳን ምስ ኣብጽሑ እቶም ሰማዕታት ክንፊ ኣውፂኦም ከም ዒፍ ላነፈሩ ናብቲ ስንጣቕ ከውሒ መቃብር ኣተው። ሳልሳይ ኪዳን ምስ ፈጸሙ እቲ ስንጣቕ ከውሒ መቃብር ናብ ዝነበሮ መሊሱ ገጠሞ። ንምስክርነት እዚ ተኣምር ድማ ካብቲ ቤተ መቕደስ ሒዙ ንሰሜን ምዕራብ ዘሎ ከውሒ ሰንጣቕ ወይ ምልክት ነቓዕ ኣንበረ። ሰነ 5 391 ዓ.ም ዝተቐበረሉ ዕለት እዩ። ናይቶም ጻድቃን ሰማዕታት ደም ብታሕቲ ካብቲ መቃብሮም ትሕት ኢሉ ካብቲ ጥንተ ቤተ መቕደስ ንምዕራብ ኣብ ዘሎ ገድላማ ከውሒ ደም ማዓርን ጸባን ማይን ዝሓወሰ ይፈስስ። ጸበል ኮይኑ እውን ምርኣይ ንስተሰኣኖም የብርህ ምስማዕ ዝተሰኣኖም
إذنهم يخفت مخانات يولد دم زفسن حوات يحوي كاوي حفس كام من قرصا كاوي حمام عبود كلبي أراويز زنخصو كاوي لمسي يحوي أو كينات كاوي مواقعتي يحلي زيان كلهم أبت قدام تفزمون يفزموا اللون يتمعارن صبان أبتي كعب كوحي مغابر زفلفل صبل كاو 1980 عامة مرة جميرو 33 عامتات كبابي طفيو زيصانح خوينو عام سنة 4 عامة مرة جميرو تدمن ماين لوم أون كابتي أكاوح صرر النابلة يوحزالو عبدي صبل زوحزالو عب تحتي اتي خوحي مقابر زمصاركان سماتات كاو يرسالم زمصوا تاوت مدهاني عالم تسورا تركب قدام دبر دامو نبي يسوك قدام أمنا أرقاوي دبر دامو أوزبا مبراق تقراي وردا قولو مخدا تابيا مزاور دمو مثلي ناي أفريكا كارتا أوزلوو كبسا زركب تاريكاون قدس هايمانتاوي سفرا إيو كابتم كتما بزت بأنفت سمين زركب أبشات شاي كفل الزمن صادقو ابن أرقاوي ويكعزم كعيل نسارحوه ناي هاجرنا فلاماي قداميو انتاو قدام ابن أرقاوي دبر دامو زلوهم هايمانتاوي ባህላዊ ታሪኻውን ተፈጥራውን ጸጋታት ተዓቂቦም ለሚዖምን ምስ ዓለም ተላልዮምን ናብ ረብሓ ንምውዓል ካብኡ እውን ኣብ ዩኔስኮ ሓዳጊ ዓለም ኮይኑ ዝገብር ስራሕ ንምስራሕ ኣብ መንጎ ቢሮ ባህልን ቱሪዝምን ትግራይን ዩኒቨርሲቲ ዓዲግራትን ስምምዕ ሰነድ ሎሚ بحتي مازيا 2017 تساليتو الله ኣብ ገዳም ደብረ ዳሞ ካብ ዝርከቡ ሓድግታት ገሊኦም ብሻቻይ ክፍለ ዘመን በአክሱማዊ ቅዲ ስነ ህንፃን ዝተሰርሐ ህንፃ ህይወት ገዳማውያን ትምህርቲ ፈለገ ህይወት ብርክት ዝበሉ ጥንታዊ ቅርስታት መቃብር ነገስታት ዓመታዊ ንግሲ ኣብነ አረጋዊ نحدقي مدايابي حاولي حاوسكا زلوهم أكامامتا تتقستي إيام إذن أي تقراي حافتي زخانات انتاو قدام كلاتنا بمللاي نابي نيسكو كمزقب استواسعو نقبر بيرو باهلين تريزمن تقراي دما ناستسرحوو زلخم سرح مسكنا يقبأكم آمين خمزي لنا تقدس قالوا نايك أدب على بيت الإجزابير عملقنا استخبران استمسكنا يكون بخالي فيديو سكامنا مسو سنة يصنحيت